ሰላም፣ ከመይ ቀኒኹም ዝኸበርኩም ተዓዘብቲ? ኣብ ዝሓለፈ ሰሙን ብዛዕባ ዝተዘርግሓ ጋዜጣታት ሓዳስ ኤርትራ፣ ኤርትርያ ኣልሓዲሳ፣ ኤርትርያ ሓዳስን ኤርትርያ ፕሮፋይልን ኣተኪራ እትዳሎ መደብ ዳህሳስ ሕትመት ኢና ሒዝናልኩም ቀሪብና ዘለና። ጽቡቕ ምክትታል። ኣዳለዊ ዓምዲ ጥዕና ጋዜጠኛ ሱሌማን ኣሕመድ ንኣድላይነት ፕሮቲን ብዝምልከት፣ ኣካላትና ጥዕንኡ ዓቂቡ ክኸይድ ናይ ግድን ፕሮቲን ከም ዘድልዮን ኣብ ኩሉ ሰብነትና ካብ ዝተፈላለዩ ኣካላት ክሳብ ጭዋዳታት፣ ካብ ቲሹታት ክሳብ ኣዕጽምቲ፣ ካብ ውሽጢ ኣካላት ክሳብ ደጋዊ ቆርበት፣ ኮታ ካብ ጽፍሪ እግርና ክሳብ ጸጉሪ ርእስና ልዕሊ 10,000 ዓይነታት ፕሮቲን ከም ዝርከቡ ጠቒሱ። ፕሮቲን ኣብ ኣካላትና ጸዓት ማለት ኤነርጂ ኣብ ምፍጣርን ምስ ደም ተሓዊሱ ኦክስጅን ተሰኪሙ ናብ መላእ ኣካላትና ናብ ምብጽጻሕን ሕማም ኣብ ምክልኻል፣ ሓደስቲ ዋህዮታት ኣብ ምፍጣርን ጥዕንኦም ሓልዮም ኣብ ምቕጻልን እውን ከም ዝሕግዝ ተገሊጹ። መብዛሕትኦም መዓልታዊ እንወስዶም መግብታት ፕሮቲን ኣለዎም። ስጋን ዓሳን ከምኡውን ዓደስን ባልዶንጓን ወዘተ። እቲ ዝወሰድናዮ ፕሮቲን ብስርዓተ ምሕቃቕ መግቢ ተደቂቑ ኣሚኖ ኣሲድ ይፈጥር። ፕሮቲን ብኣሚኖ ኣሲድ ዝቖመ መኣዛዊ ውህደት እዩ። ኣብ ኣካላትና ዝርከቡ ብኣሽሓት ዝቑጸሩ ዝተፈላለዩ ዓይነታት ፕሮቲን ካብ 20 ብዘይበዝሑ ኣሚኖ ኣሲድ ዝቖሙ እዮም። ብተወሳኺ ክንደይ ዝኣክል ዓቐን ፕሮቲን እዩ ዘድልየና? ምንጪ ፕሮቲን፣ ምልክታት ዋሕዲ ፕሮቲን ዝምልከት ሰፊሕ ሓበሬታ ሰፊሩ ኣሎ። ኣዳለዊ ዓምዲ ባህልን ስነ ጥበብን ጋዜጠኛ ኤፍሬም ሃብተጽዮን፣ ኣይትግጠሙ ከይትግጠሙ ብዝብል ዝተፈላለየ ስነ ጥበባዊ ዕዮታት ኣብ ዝላለየሉ፣ ንኣብነት መመረቕታ መጽሓፍ እንተኾይኑ፣ እቶም ገምጋም ንበሎ ጦብላሕታ ዘቕርቡ ሰባት ዝህብዎ ንባብ ኣመና ይምስጠኒ ነይሩ። ሽዓ እታ መደብ ምስ ተወደአት፣ ንንባብ ኣብ ዝጥዕመኒ ቦታ ከይደ ናይ ምንባብ ተጻዋርነተይ ክሳብ ዝጽንቀቕ እንብብ። ኣብ መስርሕ ኣብ ፈለማ ዘየቕለብኩሉ፣ ደሓር ግን ከተሓሳስበኒ ዝጀመረ ጉዳይ ማዕቢሉ። እናንበብኩ፣ ነቲ እቶም ገምጋም ዘቕርቡ ዝበልዎ ኣብ ንባበይ ክደልዮ ህርግ እብል። ኣነ ድየ ስሒተ ወይስ ንሳቶም? ክብል ጀሚረ። ኣብ ዝበዝሐ ዕዮ ነቲ ዝበልዎ ፈጺመ ኣይረኽቦን። ኣይረኽቦን ጥራይ ዘይኮነ ኸኣ፣ ወይ ምስቲ ዘንብቦ ዘለኹ ፈጺሙ ምትእስሳር ዘይብሉ ኮይኑ ይጸንሓኒ፣ ወይ ድማ ኣመና ተጋኒኑን ተመጢጡን። ካልኦት ከኣ ኣለዉ። ኣብ ዓለም ኣለዉ ዝበሃሉ ደረስቲ፣ ቀባእቲ፣ ፈላስፋታት፣ ሓሰብቲ፣ ገጠምቲ ብምዝርዛር ነታ ንእሽተይን ምቕልልትን ትሕዝቶ ዘለዋ ስራሕ ክንዲ እምባ ክገብርዋን መናፍሓት ፈሊጥነቶም ክውርውሩን ዝቃለሱ። ኣስማት ዓበይቲ ስነ ጥበበኛታት ምጥቃስ መቸም ማእከል ትሕዝቶ ዝበዝሑ ፈላጣት ኢና ክብሉ ዝደልዩ ገምገምቲያ ዝብል ርእይቶ ሰሚዐ ነይረ። ኣብ ዝበዝሐ እዚ ዝጥቀስ ዘሎ ሰብ ስለምንታይ ይጥቀስ ኣሎ እውን ኣይርድኣካን። ኣብ ዓለም ዝበለጸ ዕዮ ዘፍረየ ስነ ጥበበኛ ኣብ ሓደ ብዓቕሙ ንእሽተይ ዘበርከተ ምጥቃስ እንታይ እዩ ኣድላይነቱ? ኢለ ይሓስብ። ነቲ ደራሲ ማዕረ ኩስቶ በጺሕካ ንምባል ዶ ይኸውን? ወይስ ናይዞም ዝጠቕሶም ዘለኹ ዕዮታት ኣንቢበ ንምባል? እሓትት እየ ዘለኹ። ኣስማት ናይ ደገ ዓበይቲ ስነ ጥበበኛታት ምጥቃስ መቸም ግኑን ተርእዮ እዩ ዝብል ትሕዝቶ ጽሑፍ ኤሃብ ግርማይ ይርከቦ። ኣብ ዓምዲ ሸባብ ንኡስ ዓምዲ ሓሳባት ኣስቴር የማነ ደይ ከምዚኣ እንታይ ደልየ ኣብ ትሕቲ ዝብል ንዝተረኽበ ባይታ ኣንጺፉ ክድቅሰሉ ዝሓስብ እንተረኺብና ግን ንኣንፍና ማዕዳና ወስ ነብለሉ። ታሪኽና ይጽንሓለይ ኣይምሃረናን። ኣመጻጽኣና ብቓልሲ እዩ። ቃልሲ ክሳብ ዓወት። ኣብ ጉዕዞና ዕድል ፈትያ ኣንጊሃ እንተመጺኣትና እሞ ኸኣ ብዘይ ምኽኒት እጅገና ክንስብስብ እዩ ዘለና። ከመይሲ ዕድል ክሳብ ሰዓታት ድራር ምሳና ጸኒሓ ዘይከተዳረረና፣ ወላ እውን ክሳብ ሰዓታት ምሳሕ ምሳና ዘይክትጸንሕ ትኽእል እያ። ባይታና ከነስተውዕለሉን ኣመቱ ክንገብርን ድማ ናይ ሎሚ ዕዮና ኮይኑ ይስማዓኒ። ከም ህዝቢ ወነንቲ ዓቢ ጸጋታት ኢና። ንኹልና ብዘይ ኣፈላላይ ዝብጽሓና ናጽነት፣ ሰላም፣ ጥዑይ ኣእምሮን ሓላፍነትን ኣሎና። ነዚ ንኸነምጽእን ንኸነውሕስን ድማ ብዙሕ ዋጋ ከፊልናሉን ንኸፍለሉ ኣለናን። ህርመት ልቢ ሰብ ዓድን ሰብ በረኻን ብሓደ ቅኒት ስለ ዘድመጻ፣ እቲ ዘይከኣል ዝመስል ዝነበረ ጋህዲ ኮይኑ፣ ነባሪ ራህዋ ኮይኑ ንኽቕጽል ድማ ወለዶና እናተወራረሰ ዓቂብዎ ኣሎ። ዓርቢ 24 ግንቦት 1991 ሕሰምን መከራን ኣዕሪባ ባህግን ትምኒትን ኤርትራዊ ዘስመረት ዕለት እያ። ደጊምሲ ዝተመነናዮ ኣብዛ ዕለት እዚኣ ሰሚሩልና እዩ እሞ፣ ዘይከምዚኣ እንታይ ደልየ፣ ከምዚኣ እየ እናበልና ንውፈር ትብል። ብጋዜጠኛ ዮሴፍ ሃይለማርያም ኣብ እትዳሎ ዓምዲ ስድራ ቤት፣ ቆልዑ ካብ ወለዶም ብዙሕ እዮም ዝኸስቡ። እዚ ዘከራኽር ጉዳይ ኣይኮነን። እቲ ሓጋዝን ተሓጋዝን ክሰማምዕሉ ዘለዎም ነገር ግን ኣሎ። ንሱ ኸኣ ጉዳይ ግዜ እዩ። ግዜ ብምብጻሕን ካልእ ማሕበራዊ ህይወትን ክጨራረም ይኽእል እዩ። ኣብ ርእሲ እዚ፣ እቲ ሓጋዚ ምስ ኣዕሩኹ ዘዕለሉ ግዜ የድልዮ እዩ። እቲ ተሓጋዚ ማለት ቆልዓ እውን ብወገኑ ክጻወት ክደሊ እዩ። ቴሌቪዥን ዝርእየሉን ካልእ ጉዳያቱ ዝገብረሉን ግዜ እውን የድልዮ። ስለዚ ኸኣ እቲ ዝሕገዘሉ ግዜ ንዕኡ እውን ዝጥዕም ክኸውን ኣድላዪ እዩ። እቲ ንኽልቲኦም ዝሰማማዕ ግዜ ዝፈላለ ይኹን እምበር፣ ኣብ መዓልታት ስራሕ ዝጥዕም ኣይመስልን። ንኣብነት፣ ካብ ሶኒ ክሳብ ዓርቢ ዘሎ መዓልታት ስራሕ፣ ወለዲ ብስራሕ ተጸሚዶም ዝቕንይሉ ግዜ እዩ። ስለዚ ኸኣ፣ ኣብዚ ግዜ እዚ ንውሉድካ እትሕግዘሉ መደብ ክትሰርዕ ግብራዊ ኣይመስልን። ወለዲ ካብ ድኻም ዝተላዕለ ኣብዚ መዓልታት እዚ ከዕርፉ እምበር፣ ካብ ድኻም ናብ ድኻም ክኣትዉ ኣይደልዩን እዮም። ስለዚ፣ እቲ ዝሓሸ፣ ወለዲ ካብቲ ናይ ሰሙን ድኻሞም ቁሩብ ምስ ኣዕረፉ፣ ኣብ ቀዳም መደብ ክገብሩ እዩ። ኣብዚ ግዜ እዚ ኸኣ ብሓባር ናብ ቤት ንባብ ክኸዱ ይኽእሉ ወይ ከኣ ብሓባር ኣብ ቤት ከንብቡ ይኽእሉ። ወይ ድማ ሰንበት ጉዳይ ምብጻሕ ወይ እውን ካልእ ማሕበራዊ ጉዳያት ምስ ተወደአ መደብ ክምድቡ ይኽእሉ። ብተወሳኺ ኣብ ዓምዲ ስድራ ቤት ምስ ወለደይ ክራኸብ ሓግዙኒ ብዝብል ሄለን ተስፋሃንስ ግርማጼን እበሃል። ጓል 24 ዓመት መንእሰይ እየ። ስመይ፣ ስም ኣቦይን ስም ኣባሓጎይን ድማ ብትካል ሚኒስትሪ ዕዮን ማሕበራዊ ድሕነትን ዝተዋህበኒ እዩ። ታሪኸይ ከኣ እዚ ዝስዕብ ይመስል። ኣብ 2000 ዓመተ ምህረት እየ ተወሊደ። ብግምት ጓል 7 ወይ 8 መዓልቲ ኣቢለ ይኸውን፣ ብዕለት 9 ወርሒ 8 2000 ዓመተ ምህረት ሰዓት 6:45 ናይ ንግሆ ኣብ ዞባ ማእከል ደቡባዊ ምብራቕ ገጀረት ጥቓ እንዳ ኸሻ ብጨርቂ ተጠቕሊለ ተደርብየ ተረኺበ። ዝረኸበኒ ሰብ ኣቶ ዮሃንስ ገብረመድህን ዝተባህለ፣ ኣድራሻኡ ድማ ዞባ ማእከል ንኡስ ዞባ ደቡባዊ ምብራቕ ገጀረት ከባቢ እንዳ ኸሻ እዩ። ኣቶ ዮሃንስ ምስ ረኸበኒ ንሻድሻይ መደበር ፖሊስ ብምሕባር እዩ ኣረኪቡኒ። ድሕሪ እዚ ሻድሻይ መደበር ፖሊስ ብዕለት 9 ወርሒ 8 2000 ዓመተ ምህረት ናብ ሆስፒታል መካነ ህይወት ናይ ሎሚ ሆስፒታል ኦሮታ ኣረኪቦምኒ። ብዕለት 26 ወርሒ 8 2000 ዓመተ ምህረት ከኣ ካብ ሆስፒታል መካነ ህይወት ወጽየ ናብ መዕበዪ ዘኽታማት ኣስመራ ኣትየ። ኣብ መዕበዪ ዘኽታማት ኣስመራ ን3 ዓመትን 2 ወርሕን ምስ ተቐመጥኩ ድማ ብዕለት 19 ወርሒ 10 2003 ካብኡ ተቐይረ ናብ መዕበዪ ዘኽታማት ማለት ግሩፕ ሆም ዞባ ጋሽ ባርካ ባረንቱ ተሰጋጊረ። ኣብ ትሕቲ መዕበዪ ዘኽታማት ባረንቱ ድማ ናይ መባእታን ማእከላይን ትምህርተይ ምስ ዛዘምኩ ኣብ 2021 ምስ ኣባላት 34 ዙርያ ሃገራዊ ኣገልግሎተይ ኣብ ኮርመናዕ ፈጺመ። ድሕሪ እዚ ናብ ቤት ጽሕፈት እዚ ምዕራብ ባረንቱ ተመዲበ ኣብ ንጡፍ ስራሕ እርከብ ኣለኹ። ኣብ መዕበዪ ዘኽታማት ባረንቱ ክሳብ 2022 ክእለ ምስ ጸናሕኩ ኸኣ ክንዲ ሰብ ስለ ዝኣኸልኩ ካብቲ መዕበዪ ዘኽታማት ተጣይሰ ወጽየ። ኣብዚ ግዜ እዚ ምስ ኢሳያስ ድጌታይ ዝተባህለ መንእሰይ ሓዳር መስሪተ ኣብ ባረንቱ እናተቐመጥኩ ውልቃዊ ህይወተይ ኣብ ምምራሕ ይርከብ። ብተወሳኺ ኩነታተይ ተገንዚብኩም ወለደይ ኮነ ስድራ ቤቶም ኣብ ምርካብ ክትሕግዙኒ እትኽእሉ ውልቀ ሰባት ምስ እትህልዉ ወይ ሓበሬታ ምስ ዝህልወኩም ብቁጽሪ ሞባይላት 07 74 19 47 ወይ 07 59 53 82 ወይ እውን 07 52 87 57፣ ብናይ ገዛ ቴሌፎናት ድማ 20 29 24 ወይ 11 62 66 ደዊልኩም ክትተሓባበሩኒ ብትሕትና እጽበ። ሰሉስ ኣብ ዝተዘርግሐት ጋዜጣ ኤርትርያ ኣልሓዲሳ፣ ሚኒስተር ዑስማን ሳልሕ ኣብ ኣኼባ ሚኒስተራት ኣፍሪቃን ደቡብ ኮርያን ዘስምዖ መደረ ምሉእ ትሕዝትኡ ሰፊሩ ኣሎ። ጋዜጠኛ ዓድል ሳልሕ እድሪስ ንሓፈሻዊ ንጥፈት ምምሃርን ምስትምሃርን ንኡስ ዞባ ዒላ በርዒድ ዝምልከት ትሕዝቶ ኣቕሪቡ ይርከብ። ኣብቲ ትሕዝቶ፣ ሓላፊ ጨንፈር ትምህርቲ ንኡስ ዞባ ዒላ በርዒድ መምህር ሰመረ ንጉሰ ዝሃቦ ሰፊሕ መብርሂ ሰፊሩ ኣሎ። ኣብ ዓምዲ መልሓቕ ኣልኣዳብ ወኣልፍኑን ጀማል ብሓሊኣይ ታሪኻዊ ድሕረ ባይታ ኣቑርደት ዘላሊ ትሕዝቶ ኣስፊሩ ኣሎ። ብጋዜጠኛ ታደሰ ተኽለ ኣብ ዝዳሎ ዓምዲ ዓለማዊ ዛዕባ ኣብ ማሕበራዊ መራኸቢታት ንዶናልድ ትራምፕ ዘገርሀት ፈኳስ እትመስል ክሲ ብዝብል ፕሬዚደንት ኣሜሪካ ነበር ዶናልድ ትራምፕ ኣብ ከተማ ኒውዮርክ ኣብ ዝርከብ ቤት ፍርዲ ዞባ ማንሃታን ብዝቐረበሉ 34 ክስታት ገበን ተሓታቲ ከም ዝኾነ ዝተዋህበ ብይን ኣብዚ ሰሙናት እዚ ንትሕዝቶ ማዕከናት ዜና ዓለም ዓብሊሎም ካብ ዝቐነዩ ዕላላት ኮይኑ ኣሎ። ንሃገሩ ከም ፕሬዚደንት ኮይኑ ዘገልገለ ብገበን ተሓታቲ ክኸውን 12 ደያኑ ብዝሓዘ መጋባእያ ዝተመሓላለፈ ብይን ኣብ ታሪኽ እታ ሃገር ናይ መጀመርታ ብምዃኑ ብዓይነቱ ፍሉይ ይገብሮ። ኣብ ዝሓለፈ 2020 ብፕሬዚደንት ጆ ባይደን ኣብ ምርጫ ተሳዒሩ ዝጸንሐ ትራምፕ ውጽኢት ናይቲ ምርጫ ሸፈጥ ነይርዎ ኢሉ ስለ ዝኣምን ከለዓዕሎ ዝጸንሐ ተቃውሞታት ምስቲ ገዛኢ ሰልፊ ኣብ ከቢድ ቅርሕንቲ ኣእትይዎ ጸኒሑ እዩ። ምስቲ ክሳወር ዝጸንሐ ምስፍሕፋሕ ዝተበጋገሰ ክስታት እምበኣር ዶናልድ ትራምፕ ኣብ 2016 ውድድር ፕሬዚደንታዊ ምርጫ ኣብ ዘካየደሉ ዝነበረ ግዜ ናይ ምርጫ ሕግታት ዝጠሓሰ ንጹርነት ዝጎደሎ ናይ ገንዘብ ምንቅስቓስ ኣርእዩ ወይ ተጠቒሙ ዝብል ሓደ ክሲ ቀሪቡሉ። እቲ ምርጫ ናብ ረብሕኡ ንምውዓል ክብል ናይ ምትላል ገበን ፈጺሙ ዝብል ክሲ ካብ ክፍላ ሚያዝያ ኣትሒዙ ካብ ህዝቢ ብዝተመርጹ ኣባላት መጋባእያ ክረአ ጸኒሑ። ንትራምፕ ዝኸሰሰ ክኢላ ሕጊ ኣባል ዲሞክራሲን ተጻራሪ ፖለቲካዊ መርገጺ ዶናልድ ትራምፕን ብምዃኑ ደድሕሪ እቲ ከሳሳይ ሃገር ዝመርሕ ዘሎ ፖለቲካዊ ሓይልን መላእ ዝድግፎ ህዝብን ሞራላዊ ሓገዝ ብምሃብ ከም ዝቖሙ ምግማት ይከኣል። ብጋዜጠኛ ማርታ ክብሮም ኣብ ዝዳሎ ዓምዲ ኣንክሮ ንፌስቲቫል ደዋሊ ናይ ህንዲ ሃንደበታዊ ምጥፋእ ስድራ ሶዳር ካብ ኣደነቕቲ ባህላውያን ጽምብላት መርዓ ዝብሉ ትሕዝቶታት ቀሪቦም። ካብ ኣደነቕቲ ባህላውያን ጽምብላት መርዓ። ሮማንያ። ምዝራፍ መርዓት። ኣብ ሮማንያ እታ መርዓት ቅድሚ መርዓኣ ኣብ ዘሎ ቅንያት እንተተሰዊራ ሃዲማ ወይ ጠፊኣ ማለት ኣይኮነን። እንታይ ደኣ ብስድራ ወይ ኣዕሩኽ መርዓዊ ተዘሪፋ ኣላ ማለት እዩ። እዚ ስርዓት ኣብቲ ሃገር ነዊሕ ሰረት ዘለዎ ባህሊ እዩ። ድሕሪ እዚ መርዓዊ ነታ ብስድራ ቤቱ ወይ ኣዕሩኽቱ ተዘሪፋ ዘላ መርዓቱ ንምምላስ ክኸፍሎ ዝግደደ ነገር ኣሎ። ኣዝዩ መሳጢ ፍቕራዊ ምልክታት ወይ ድማ ቢኬሪ ምልእቲ ሻምፓኝ ክኸፍል ይግደድ። ኬንያ። ኣብ ክዳን መርዓት ጡፍ ምባል። ኣብ መዓልቲ መርዓ ኣቦ እታ መርዓት ኣብ ክዳን መርዓት ጡፍ ይብል። ትርጉሙ ድማ ጽቡቕ ዕድል ማለት እዩ። ከምኡውን ኣብ ኬንያ ዝርከቡ ቀቢላ ማሳይ ንሰብ ዘለዎም ክብረት ንምግላጽ ጡፍ ይብሉ። ህንዲ። ምስራቕ ጫማ መርዓዊ። ኣብ ባህላዊ መርዓ ሂንዱ መርዓዊ ናብቲ ጽምብል መርዓ ዝካየደሉ ቦታ ኮፍ ኣብ ዝብለሉ ጫምኡ ኣውጺኡ እዩ ኮፍ ዝብል። ኮፍ ምስ በለ ድማ መሓዙት መርዓት ጫማ መርዓዊ ወሲደን ይሓብኣኦ። መርዓዊ ቅድሚ ጽምብል ምውድኡ ጫምኡ ንኽወስድ ነተን መሓዙት ገለ ገንዘብ ክህበን ይግደድ። ቻይና። ምብካይ መርዓት። ቻይናዊት ጓል ኣንስተይቲ ቅድሚ መርዓ ኣብ ዘሎ ግዜ ምብካያ ክትላመድ ትቕኒ። ስለዚ ኣብ ግዜ መርዓ ገጻ ንብዓት ዝመልአ መርዓት ምርኣይ ልሙድ እዩ። ስለዚ ካብ ቅድሚ ወርሒ ዕለት መርዓኣ ጀሚራ ንመዓልቲ 1 ሰዓት ክትበኪ ትግደድ። 10 መዓልታት በይና ምስ በኸየት ድማ ኣብቲ ናይ ምብካይ ስርዓት ኣዲኣን ዓባያን ይጽንበርኣ። ማሌዥያ። ምሕራም መርዓውቲ ካብ ሽቓቕ። ኣብ ማሌዥያን ኢንዶኔዥያን ዝነብሩ ቀቢላ ቦርኒዮ ድሕሪ ዕለተ መርዕኦም ዘሎ 3 መዓልቲ ንሽቓቕ ኢሎም ካብ ገዛ ክወጹ ኣይፍቀድን እዩ። ነዚ ከይገብሩ ድማ ሓለውቲ ይገብሩሎም። ስለዚ ኣብዘን 3 መዓልታት ንእሽቶ መግብን ውሑድ ዝስተን ጥራይ እዩ ዝቐርበሎም። እዚ ስርዓት እዞም መርዓውቲ ከይፋትሑን ወይ ምስ ወለዱ ደቆም ብሕማም ከይሞትዎምን ከም ዝከላኸል ይኣምኑ። ኣውስትራልያ። ዕዱማት እምኒ ይሕዙ። ኣብ ኣውስትራልያ ኣብ ጽምብል መርዓ ዝሳተፉ ዕዱማት ፍልይ ዝበለ እምኒ ኣብ ኢዶም ክሕዙ ይግደዱ። እቲ ስርዓት መርዓ ምስ ተዛዘመ ድማ እቶም ዕዱማት ነቲ ኣእማን ኣብ ሓደ ብፍሉይ ወቂቡ ዝተዳለወ ዓቢ ሸሓኒ የቐምጥዎ። ድሕሪ እዚ እዞም መርዓውቲ ሓዳር ምስ ገበሩ ነዚ ውቁብ ኣእማን ስድራ ቤቶምን መቕርቦምን ኣብ ዝመጽዎም የርእይዎም። ብጋዜጠኛ ሙሉእብርሃን ሃብተገብርኤል ኣብ እትዳሎ ዓምዲ ልቦናን ፍልስፍናን ቀመር ህይወት መበል 10ይ ክፋል ትሕዝቶ። ንገዛእ ርእስና ኣብ ደቀቕቲ ነገራት ዲሲፕሊን ከነትሕዛ ይግባእ። ብድሕሪ እዚ እቲ ገስጋስ ናብ ዓበይቲ ክብርታት ክምዕብል እዩ። ማርከስ ኣውረልየስ። ባዕልኻ እንተዘይፈቒድካሉ ንሰላም ኣእምሮኻ ክዘርጎ ዝኽእል የለን። ሮይ ቤነት። ርትዓዊ ናይ ምግባር ዕድል ክወሃበካ እንከሎ ብዙሓት ሰባት ንርትዒ ኣቕኒኖም ብባህግታቶም ዝጅልሕዋ ኣለዉ። ትዕግስቲ ካብ ምትላል ይከላኸለልካ። ኤ ኣር በርናንድ። ውሽጣዊ ሰላምካ እቲ ዝዓበየን ዝያዳ ዝኸበረን ግምጃ ንስኻ ክትድስሶ እትኽእል እዩ። ኣኪን ኦሎኩን ዝብሉ ጥቕስታት ኣቐዲሙ፣ ጥቕሚ ሓጹር እንታይ እዩ? ንምክልኻልን ንምሕላውን እዩ። ኣብ ማእከል ጎደና ሓንቲ ጉድጓድ እንተተፋሒራ፣ ምምሕዳር እታ ከተማ ምእንቲ ሰባት ኣብታ ጉድጓድ ኣትዮም ከይህሰዩ፣ ነታ ጉድጓድ ሓጺሮም ምልክት ይገብሩላ እዮም። እቲ ሓጹር ከኣ ካብ ሓደጋ ሓራ ይገብረና። ኣብ ህይወትካ ገለ ነዃል ወይ ሆል እንተረኺብካ፣ ከይትወድቕ ሓጹር ክትገብር ከድልየካ እዩ። ምእንቲ ንስኻን ካልኦት ሰባትን ከይትወድቁ። እወ፣ ናብ ጌጋታት ምእንቲ ከይትወድቕ መሳርሒታት የድልዩኻ እዮም። ንሕና ኩላትና ጌጋ ንፍጽም ኢና። የግዳስ ንስኻ ንገዛእ ርእስኻ ሓደ ዓይነት ጌጋ ብተደጋጋሚ ክትፍጽም እንከላ እንተ ረኺብካያኸ? ንኣብነት፣ ምስ በዓልቲ ቤትካ ምስ ተባኣስካ፣ እንተ ተጣዒስካ፣ ብተደጋጋሚ ነቲ ጌጋ እናፈጸምካ ቀጻሊ ትጠዓስ እንተ ኾይንካ፣ እዚ እንታይ ትርጉም ክህልዎ ይኽእል? ህይወት ሓጻር እያ። ክንዲ ዝኾነ፣ ጉድኣት ምስ ወረደካ ነብስኻ ኣሕዊኻ ስሩዕ ህይወትካ ክትቅጽል ምሒር ኣጸጋሚ እዩ። ክትእርሞም ንእትደሊ ጌጋታት ብምዝርዛር ሕጂ ጀምሮም። እቶም ጌጋታት ኪንዮ ባጀትካ ወጻኢታት ምግባር ወይ ንበዓልቲ ቤትካን ደቅኻን ዕሽሽ ምባል ወይ ኩሉ ሻብ ኣብ ስራሕካን ካልኦት ቆጸራታትን ምድንጓይ ክኾኑ ይኽእሉ። ኣብ ዓምዲ ማሕበራዊ ዕቤት፣ ሰራሕተኛታት ኣብ ዝተመደብሉ ስራሕ ልዑልን ብቑዕን ናይ ድሕነት ጥንቃቐታት ከዘውትሩ ሞያዊ ግዴታ ኣለዎም። ሓላፍነት ትካላት ወይ ኣስራሕቲ ድማ ድሕነትን ጥዕናን ሰራሕተኛታት ከምኡውን ቦታ ስራሕ ንኽወሓስ ኩሉ ዓይነት መከላኸሊ ኣገባባትን ስጉምትታትን ከም ዘለዉ ከረጋግጹ ኣለዎም። እዚ ድማ ካብቲ ዝለዓለ ናይ ምውጋድን ምእላይን ጀሚርካ ክሳብ እቲ ዝተሓተ ምጥቃም ውልቃዊ መከላኸሊ መሳርሒታት ዘጠቓለለ ክኸውን ኣለዎ። እንተኾነ፣ ኣብዚ እዋን እዚ መብዛሕትኦም ሰራሕተኛታት ድሕነቶም ንኽሕልዉ እቲ ብቐዳምነት ዝሰርዕዎን ኣብ ሓንጎሎም ዝቐርጽዎን ነገር እንተሃልዩ፣ ምጥቃም ውልቃዊ መከላኸሊ መሳርሒታት እዩ። ድሕነትን ጥዕናን ሰራሕተኛታት ክመሓየሽ፣ ሰራሕተኛታት ውልቃዊ መከላኸሊ መሳርሒታት ክወሃቡ ከም ዘለዎም ዘካትዕ ኣይኮነን። ብተወሳኺ፣ ብዝሒ ተርእዮ ሓደጋታትን ሕማማትን ብመንጽር ቀረብ እዞም ዝተጠቕሱ መሳርሒታት ተኣሳሲሩ መግለጺ ክወሃቦም ጥርዓናት ከቕርቡ ጸኒሖምን ኣለዉን። ውልቃዊ መከላኸሊ መሳርሒታት ንሰራሕተኛታት ካብቲ ዝሰርሕሉ ዘለዉ ስርሓትን ንጥፈታትን ክብገስ ዝኽእል ተኽእሎ ሓደጋታት ናብ ኣካላቶም ከይስዕብ ዝከላኸሉ ኮይኖም፣ ንመነጽር ዓይኒ፣ ናይ ድሕነት ጫማ፣ ናይ ኢድ ጓንቲ፣ ናይ እዝኒ መከላኸሊ፣ ቁራዕ ርእሲ ወዘተ ዝሓቑፉ እዮም። ውልቃዊ ካብ ምዃኑ ዝተበገሰ ድማ ኣብ ኣካላቶም ንዝወርድ ሓደጋታት ከም ድርዒ ኮይኑ ይከላኸለሎም። ብመሰረት ዝተኻየደ መጽናዕቲ፣ ውልቃዊ መከላኸሊ መሳርሒታት ከም ናይ መጨረሽታ ደረት ምክልኻል ሓደጋታትን ሕማማትን ዝውሰዱ ኮይኖም፣ ካብ 90 ክሳብ 95 ሚእታዊት ይከላኸሉ። እዚ ኸኣ ውልቃዊ መከላኸሊ መሳርሒታት ማዕረ ክንደይ ኣገደስቲ ዋሕስ ድሕነት ሰራሕተኛታት ምዃኖም ንግንዘብ። ብኸመይ ንጥቀመሎም ምፍላጥ እውን መሰረታዊ ነገር እዩ። ብሱራፊኤል ተስፋብሩኽ ኣብ እትዳሎ ዓምዲ ዳየሪ፣ ሓጹር ዶ ድልድል፣ ንዓይ ዶ ንመሓዛይ ዝብሉ ትሕዝቶታት ተኣንጊዶም ኣለዉ። ዳየሪ፣ ከመይ ቀኒኺ? ከመይ ክቕኒ ትጽበዪ? ንስኺ ዝቐነኽዮ ይቕነይ። መቸም ኣይትብልንን ትኾኒ። ህድእቲ ኢኺ ኢለ ዝሓስብ። ነቲ ዝሰተረ ሰቲሩ ስንቕ ዘይብል ከርስኺ እናኽዕዘብ ንዓኣ ዝሃበ ዓቕሊ እኳ እናበልኩ ዘድነቕኩኺ መዓልታት ኣዲኡ ትቑጸሮ። ነዛ ነብሰይ ኩሉ ክትጻወር እትኽእል ዓቕለኛ ገይረ እንድየ ዝሓስባ ነይረ፣ ሎሚ ሎሚ ግን ኣይግድን። ኣነ ድየ ጠባየይ ዘርቅቕ ዘለኹ ወይስ ፈተናታት እዩ ዝደራረበኒ ዘሎ እንድዒ? መንጸርጸሪት ድየ ኮይነ ዘለኹ ወላስ መስተማሰሊት? ንስኺ ፍረድኒ። ዳየረይ፣ እዚ ተስፋ እዚዩ ምስ ሰባት ሓድሽ ሌላ ክምስርት ዘተባብዓኒ ዘሎ። እንተ ናይተን ወይ ሓጹር ወይ ድልድል ዝብላ ምርጫ ግን ሓንቲኤን ምረጺ ኢልኪ ኣይተገድድኒ። ንሕጂ ዝኸውን ርጉጽ መልሲ የብለይን። እወ፣ ብዙሕ ተስፋ ኣለኒ፣ ወላ ዓይነይ እናነብዐ ድዩ ዝበለ ኣብርሃም ኣፈወርቂ ኣብታ ተስፋያ ስንቀይ ትብል ደርፉ። ሓቁ እዩ፣ ንሰብ ተስፋ እዩ ዘንብሮ። "Smile is curve, but it makes everything straight" ድማ ኢላ ማዘር ተሬዛ። እዚ ካብ ኮነ፣ ፍሽኽ እናበልኩ ጥራይ ክሓልፎ ዘለኒ። ፍሽኽ፣ ፍሽኽ፣ ፍሽኽ ንዓይ ክጥዕመኒ። ኣንቲ ዳየረይ፣ ዓለም ከምኡያ ግዲ ዝብል ይርከቦ። ብኣድም ኣቡ ሓሪሽ ዝዳሎ ዓምዲ ዓማር ሓፈሻዊ ዝርግሐ ማሕበራዊ ኣገልግሎታት ኣብ ንኡስ ዞባ ገለብ ዝድህስስ ትሕዝቶ ተኣንጊዱ ኣሎ። ሌላ ምስ ንኡስ ዞባ ዘላሊ ትሕዝቶ ቀሪቡ ኣሎ። ጋዜጠኛ መሓመድ እድሪስ ኣብ ዓምዲ ምንስጅል መበል 19 ክፋል ትርጉም መጽሓፍ ዶክተር ኣሕመድ ሓሰን ደሕሊ ብዛዕባ ውሳነታት ባይቶ ጸጥታ ውድብ ሕቡራት ሃገራት ኣንጻር ኤርትራ ዝምልከት ትሕዝቶ ወጺኡ ኣሎ። ብጋዜጠኛ ካልሹም መሓመድ ኣብ እትዳሎ ዓምዲ ዓፌት ንኣገልግሎት ጥዕና ንኡስ ዞባ ዒላ በርዒድ ዝድህስስ ትሕዝቶ ወጺኡ። ኣብ ዓምዲ ገማል ካልኣይ ክፋል ትሕዝቶ ምዕባለታት ንኡስ ዞባ ኣፍዓበት ኣብ ዓመታት ናጽነት ዝድህስስ ትሕዝቶ ቀሪቡ። ኣብ ዓምዲ ሸባብ ፍቕሪ ሃገር ዝውንን መንእሰይ ኣብ ትሕቲ ዝብል ኣርእስቲ ታሪኻውን ህልውን ኣበርክቶ መንእሰያት ዳህሲሱ ኣሎ። ዮሱፍ እድሪስ ኣብ ዓምዲ ሕበርበሮ መበል 16 ክፋል ትርጉም መጽሓፍ ያሱነሪ ኣስፊሩ ኣሎ። ኣብ ዓምዲ ፈን ወዓዳት ህንጸት ሃገርን ሃገራውነትን ብርእይቶ ኣብ ግዜ ናጽነት ተማሂሮም ካብ ላዕለዎት ኮሌጃት ዝተመረቑ መንእሰያት መበል ካልኣይ ክፋል ትሕዝቶ። ኣብ ዝቐጸሉ ገጻት ጋዜጣ ኤርትርያ ሓዳስ ዓምዲ ርያደት ንናጽነት ዝምልከት ፍሉይ ትሕዝቶን በብእብረ ንረክብ። ረቡዕ ኣብ ዝተዘርግሐት ጋዜጣ ኤርትርያ ፕሮፋይል ኣብ ዓምዲ ላይተር ሳይድ ቃንዛ ኣብ ስቕታ ብዝብል ክልተ ገጻት ቃንዛ ብዝተፈላለዩ ኣብነታት ኣሰንዩ ገሊጽዎም ይርከብ። ኣብ ዓምዲ ስፖትላይት ነዊሕ ጉዕዞ ናጽነት ብጽንዓትን ቃልስን ናይ ዝብል ትሕዝቶ ካልኣይን ናይ መወዳእታን ክፋል ቀሪቡ። ኣብ ዓምዲ ቡክ ሪቪው ጋዜጠኛ ሶንያ ብርሃነ ንመመረቕታ ካልኣይቲ መጽሓፍ ግጥሚ ዶክተር ሰላም ኪዳነ ወልዱ ዝምልከት ትሕዝቶ ኣስፊራ። ብጋዜጠኛ ዳህላክ ነጋሲ ኣብ ዝተዳለወ ዓምዲ ፍኖት ሕልሚ ፈሪሕካ ከይደቀስካ ኣይሕደርን እዩ ብዝብል መብዛሕትኡ ሰብ ኣብ ዝነጥፈሉ ዓውደ ሞያ ንኽዕወት ሙሉእ ድሌት ወይ ባህጊ ኣለዎ። ግና እቶም ዝዕወቱ ኣዝዮም ውሑዳት እዮም። እሞ ዓወት ደኣ ንምሩጻት ሰባት ዝዕደል ውህብቶ ድዩ ወላስ ኪንዮ ሰናይ ድሌት ብተግባር ዝረጋገጽ ሕርያ እዩ? እምበኣርከስ ሕሉፍ ታሪኽ ዕዉታት ሰባት ምስ እንምልከት ዓወት ብምንዮት ኣብ ሓደ ረፋድ ዝጭበጥ ዘይኮነ ውህሉል ውጽኢት ናይቲ ናብ ሸቶኻ ንምብጻሕ እተካይዶ ጻዕሪ ተወፋይነትን ብመሰናኽላት ዘይክማህ ንጹር ራእይን እዩ። ስለዚ እቲ ፍሉይ ትዕድልቲ ዕዉታት ሰባት መሬት ወጊሓ ክሳብ እትዓርብ ከይሰልከዩ ሸቶኦም ንምውቃዕ ዝጽዕቱ ምዃኖም እዩ። ብኣንጻሩ ብዙሓት ሰባት ዓወት ነቶም ተምሃሮ እንከለዉ ዓመት መጸ ዝሽለሙ ዝነበሩ ኣብ ስራሕ ዓለም ዝተጸንበሩ እውን ብሉጻት ሰራሕተኛታት ብምዃን ንዕቤት ገዛእ ርእሶምን ትካሎምን ተጊሆም ዝዓዩ ከምኡ ድማ ነቶም ኣብ ዝምስርትዎ ሓዳርን ኣተዓባብያ ውላዶምን ዝዕወቱ ሰባት ጥራይ ዝተሓዝአ ስለ ዝመስሎም ንሱ ኩሉ ኢዱ ዘንብረሉ ይሰምረሉ እዩ። ንሳ ተዓዲላ እያ፣ ከውሒ እዩ ዝፍንቅል ዕድላ እናበሉ ወግሐ ጸብሐ ብምምራር ዓራቒ ኣብ ዘይብሎም ምስ ገዛእ ርእሶም ኣብ ረጽሚ ይኣትዉ። እንተኾነ ማእከል መቆጻጸሪ መላእ ኣካላትና ዝኾነ ሓንጎል ንኹላትና ብማዕረ እዩ ተዓዲሉና። ስለዚ ተፈጥሮ ንኹሉ ሰብ ካብ ሓድሕድ ዘይበላለጽ ውህብቶ ካብ መጠወልና ብማዕረ ክንግልገለሉ ናትና ግደ እዩ ዝብል ይርከቦ። ኣብ ናይ ሓሙስ ጋዜጣ ሓዳስ ኤርትራ ገጽ 3 ጋዜጠኛ ግርማይ ዓንዶም ወደረስ ሃገራውያን በዓላትና ድርዒ ሓድነትና ብዝብል ንመበል 33 ጽምብል ናጽነት ኤርትራ ብዝምልከት ዝተዳለወ ትሕዝቶ ኣቕሪቡ። ኣብ ዓምዲ ሸባብ ንኡስ ዓምዲ ሪፖርታጅ ሙሉእ ጸብጻብ ቅነ ሃማመተአ ዞባ ጋሽ ባርካ ብዝርዝር ቀሪቡ። ኣብ ዓምዲ ሓሳባት ሕብረተሰባት ካበይ ናበይ ብዝብል ብሲራክ ክፍለ ዝተዳለወ ተኸታታሊ ትሕዝቶ ሻምናይ ክፋል ቀሪቡ ኣሎ። ብጋዜጠኛ ኣስማ ዓብደላ ሳልሕ ኣብ ዝዳሎ ዓምዲ ሚን ሁና ወሁናክ ሓሙሽተ መናቱ ኣሕዋት ካብ ዩኒቨርሲቲ ሞንትክሌር ብዝተፈላለዩ ዓውድታት ኣብ ሓደ እብረ ክምረቑ ክኢሎም። ፈተነ ኮካ ኮላ ኣብ ምጥፋእ ባርዕ ዘርኢ ቪድዮ ኣብ ሜክሲኮ። ኣብ ፈረንሳ ብዋሕዲ ተምሃሮ ቤት ትምህርቲ ንኸይትዕጾ ወለዲ ኣርባዕተ ኣባጊዕ ከም ተምሃሮ ከም ዘመዝገቡ ተገሊጹ ዝብል ይርከብዎም። ብጋዜጠኛ ሃጅር ሓምድ ኣብ ዝዳሎ ዓምዲ ኣልኡስራ ዝተፈላለዩ ስድራ ቤት ጠቀስ ትሕዝቶታት ኣስፊራ ንረኽባ። ብሽሞንዲ ዑባ ሚካኤል ኣብ እትዳሎ ዓምዲ ማህደር ጀጋኑና መበል 12 ክፋል ሞት 40 ሓራምዝ ኣራት ኪሎ ዝኸተለ ዓውደ ውግእ ብዝብል ናይ ብዝቐረበ ተኸታታሊ ትሕዝቶ ቀሪባ። ኣብ መግለጺ ጸገማት ብርጌደር ጀነራል ተስፋዬ ዓበይቲ ሓቅታት ተዘሊሎም ንረኽቦም። እቲ ብሰንኪ ምድንጓይና ዓወት ካብ ኣፍና ተመንጢሉ ዝብሎ ዘሎ ምኽኒት ልክዕ ኣይኮነን። ምኽንያቱ ኣየር ወለድ ሰራዊት ኢትዮጵያ ወላ እውን ከም ፍጥነት ንፋስ ተጓዒዙ ናብቲ ግንባር መጺኡ እንተዝነብር፣ ሰራዊት ሻዕብያ ድማ ከም ፍጥነት ብርሃን ተጓዒዙ ድፍዓት ቀደሙ ከውሕስ ከም ዝኽእል ጥርጥር የለን። ምኽንያቱ ወላ እኳ ጸላኢ ኣብቶም ተጨበጥትን ነገራውን መሳርሒታት ዓውደ ውግእ ንሻዕብያ ጸብለል ይብሎ እንተነበረ፣ ኣብ ስለያዊ መርበብ፣ ኣብ ተወፋይነት ሰራዊት፣ ራእይ ሰራዊት፣ ተጻዋርነት፣ ንመስዋእቲ ቅሩብነትን ስነ ልቦናዊ ብቕዓትን ካልኦት ብዙሓት ክብርታትን ንሰራዊት ሻዕብያ ይዳረጎ ኣይነበረን። መራሕቲ ውግእ ሻዕብያ ድማ ነዝን ኣብ ዓውደ ውግኣት ሜዳ ብዘዋህለልዎ ተመክሮን ተዓጢቖም እዮም ንኹሉ ዓይነታት ቅድታት ኲናት ርእሰ ሓያላን ምብራቕን ምዕራብን ዝሕምሽሽዎ ዝነበሩ ዝብል ይርከቦ። ብጋዜጠኛ ሃብተሚካኤል ዑቕበስላሰ ኣብ እትዳሎ ዓምዲ ሕብራዊት ብርዒ፣ ወዲ ተባዕታይ ካብ መጻምድቱ ዝደልዮም ነገራት፣ ኣብ መንጎ መጻምድቲ ዝፍጠር ዘይምትእምማን፣ ንነብስኻ ምሰል፣ ካካኦ ዝብሉ ዝተፈላለዩ ትሕዝቶታትን እዝን ዝስዕባ ጥቕስታትን ቀሪበን ንረኽበን። ኩሎም ሓቅታት ምስ ተዳህሰሱ ክትርድኦም ቀሊል እዩ። ጋሊሌዮ ጋሊሊ። ዝበዝሐ ሰብ ነቲ ናቱ ናይ ርእየት ደረት እምበር ንናይ ዓለም ደረት ኣይኮነን ዝርኢ። ኣርተር ስኮፕሃየር። እቲ ዝዓበየ መንገዲ ዓወት ኣብ ምርጫ እዩ ዘሎ። ጆርጅ ኢሎይት። ነፍሲ ወከፍ መዓልቲ ብግቡእ ከተስተማቕራ እየ ዝደሊ። ነቲ ዝኣምነሉ ካብ ምፍታን ከኣ ኣይክፈርሕን እየ። ሲልቪያ ፕላዝ። እቲ ዝዓበየ ደቂ ሰብ ሓይሎም ከርእይሉ ዝኽእሉ መንገዲ ኣተሓሳስባኦም እዩ። ኣሊስ ዎከር። እቲ ምቁር ናይ ዓወት ሓጎስ ብዘይ ስቓይ ዝተበጽሐ ኣይኮነን። ኔልሰን ማንዴላ። ሰባት ኣይትኽእሎን ኢኻ ንዝበሉኻ ነገር ምግባር ዝፈጥሮ ዕግበት መዳርግቲ የብሉን። ዋልተር ባግሆት። ጽልኢ ንነብስኻ ምቕጻዕ እዩ። ሆሴ ባሎ። ዓርቢ ኣብ ዝተዘርግሐት ጋዜጣ ኤርትራ ሓዲሳ ንኣገዳስነት ምሩጽን ዝተመሓየሸን ዘርኢ ዝምልከት ትርጉም ትሕዝቶ ኣስፊሩ ኣሎ። ኣብ ዝተፈላለያ ሃገራት ናይ ዝርከቡ ኤርትራውያን ኣበዓዕላ መበል 33 ዓመት ጽምብል ናጽነት ዝምልከት ትሕዝቶ ስዒቡ ይርከብ። ብጋዜጠኛ መሓመድ ዓብደላ ኣቡ ኪፋሕ ኣብ ዝዳሎ ዓምዲ ሸባብ ንዑደት ኣቦ ወንበር ሃገራዊ ማሕበር መንእሰያትን ተምሃሮን ኤርትራ ኣቶ ሳልሕ ኣሕመድዲን ኣብ ሃገራት ምትእኽኻብ መንእሰያት ሃገራት ሳሕለ ሰሃራ ዝምልከት ትሕዝቶ ኣስፊራ። ቀዳም ኣብ ዝተዘርግሐት ጋዜጣ ሓዳስ ኤርትራ ኣብ ዓምዲ ፍረ ጻዕሪ መድሃኔ ጸጋይ ዘዳለዎ ንድሕነት መግቢ ዝምልከት ትሕዝቶ ሰፊሩ ኣሎ። ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ሓንቲ ኣደ ወዲ ዓመትን 6 ወርሕን ዝኾነ ቆልዓ ውሉዳ ኣብ እግሪ ምትካል ደንጉዩ እኳ እንተነበረ፣ ኣብዚ እዋን እዚ እግሪ ተኺሉ ይኸይድ ምህላው እንተኾነ፣ ጉንፋዕ ኣሰኒፋቶ ኣብ ሕክምና ምስ ወሰደቶ፣ እቲ ቆልዓ ብግቡእ ጸሓይ ከም ዘይተጸልወን ከም ሳዕቤኑ ድማ መሓውራቱ ብግቡእ ከም ዘይማዕበለ ከም ዝተገልጸላ እያ ምስ ኣማኻሪት ትዘራረብ። በዚ መንጽር ድማ ግቡእ ክንክን ናጽላታትን ህጻናትን ዝምልከት ኣስተምህሮ ብኣማኻሪት ተዋሂብዋ ኣሎ። ኣብ ዓምዲ ሓሳባት ጽውጽዋይን ሓቅን ቁጠባዊ ግሎባውነት ብኣባል ማእከል ምርምርን ስነዳን ኣቶ ክብሮም ገብረኣብ ዝተተርጎመ መበል 24 ክፋል ትሕዝቶ ቀሪቡ ኣሎ። ብያዕቆብ መርሃዊ ጃክ እትዳሎ ዓምዲ ተርሙማ ንህጻናት መሃርትን ኣዘናጋዕትን ዝኾኑ ትሕዝቶታት ኣስፊራ ወጺኣ ኣላ። መበል 16 ክፋል ብጻዕርኻ ምንባር ተዓወትቲ 10ይ ውድድር ተርሙማ ተሸሊሞም። ብሄለን መኸታ ኣብ እትዳሎ ዓምዲ ንቑሕ ደመና ስርዓተ መትኒ ደቂ ሰብ ከም መወከሲ ስርዓተ ምሕደራ ትካል ብዝብል ሓደ ካብቲ ንደቂ ሰብ ካብ ካልኦት እንስሳታት ዝፈልዮ ረቋሒ በሊሕ ሓንጎል ስለ ዝውንን እዩ። ኣብ ዓለም ዝተማህዘ ንኣሽቱ ይኹን ዓበይቲ ነገራት ሓንጎልና ቀዲሙ ዝቐረጾን ንኣካላትና ብምእዛዝ ዝሰርሖን እዩ። ፈጠራ ኣብ ዝጭበጡ ነገራት ወይ ግዙኣን ጥራይ ኣይኮነን ዝርከብ። ዘይጭበጡ ኣመራት ኣብ ኣእምሮና ብምቕራጽ ንጥቀመሎም። ክልሰ ሓሳብ፣ ጽንሰ ሓሳብ፣ መርሖታትን ስርዓታትን እውን የጠቓልል እዩ። ሓንጎል ደቂ ሰብ ብዝመሃዞ ዝጭበጥ ነገራት ምዕባለ ዓለም ክውንጨፍ ንሪኦ ኣለና። እዚ ጽሑፍ ግን ሓንጎልና ብኸመይ ይሰርሕ ወይ ይመሓደር ከም ሞዴል ብምኽታል ኣብ ትካላትና ዝርከብ ዝኽእል ብሉጽ ውጽኢት እዩ ዘተኩር። ንሓድሽ ኩነታት ክቕበልን ክርዕምን ዝኽእል ጽኑዕን ናይ ምምሃር ብቕዓትን ዘለዎን ሓንጎል ደቂ ሰብ ብኸመይ ንምሕደራ ትካላት ሞዴል ክኸውን ይኽእል ዝብል ይርከቦ። ብኣስማ ዓብደላ ሳልሕ እትዳሎ ዓምዲ ሜን ሁና ወሁናክ ምስ ዝተፈላለዩ ኣገረምትን መሃርትን ትሕዝቶታት ወጸላ። ኣብ ዓምዲ ዝርዓዊ እቕትሳድ ጋዜጠኛ ማሕሙድ ዓብደላ ኣቡ ኪፋሕ ንኣጋጣሚ ዓለም ለኻዊ መዓልቲ ጥዕና ቡቕሊ ዝምልከት ትሕዝቶ ኣስፊሩ። ብጋዜጠኛ ሃጅር ሓምድ ኣብ ዝዳሎ ዓምዲ ወሓት ኣልጢፍል ዝተፈላለዩ ኣዘናጋዕትን መሃርትን ትሕዝቶታቱን ተኣንጊዱ ይርከብ። ጋዜጠኛ ሱሌማን መሓመድ ስዒድ ንሓፈሻዊ ሕርሻዊ ኩነታት ንኡስ ዞባ ገለብ ዝምልከት ትሕዝቶ ኣቕሪቡ። ጋዜጠኛ ሃዋ እስማዒል ኣብ ዓምዲ ተቓሪር ሕማም ሽኮር ኣብ ምፍዋስ ተስፋ ተረኺብዎ ንዝርከብ ብስቴም ሴል ቴራፒ ዝፍለጥ ካብ ከስዐ ብዝወፁ ስቴም ሴላት ኣብ ምፍዋስ እቲ ሕማም ውዒሎም ዓቢ ኣበርክቶ ከም ዘለዎም ምርግጋጹ ተጠቒሱ ኣሎ። ኣብ ዓምዲ ዴቨሎፕመንት ጋዜጠኛ ሙሴ ኤፍሬም ንሓፈሻዊ ኣገልግሎት ጥዕና ንኡስ ዞባ ዓዲ ዃላ ዝድስስ ትሕዝቶ ኣቕሪቡ። ጋዜጠኛ ስምዖን ወልደ ሚካኤል ኣብ ዓምዲ ስፖትላይት ንዕላማታት ማእከል ትካላዊ ብቕዓት ኤርትራ ዳህሲሱ። ኣብ ዓምዲ ዴቨሎፕመንት ንሓፈሻዊ ሌላ ንኡስ ዞባ ገለብ ዝምልከት ትሕዝቶ ብጋዜጠኛ ሃብቶም ተስፋ ሚካኤል ቀሪቡ ኣሎ። ኣብ ዓምዲ ኪው ኤን ኤ ጋዜጠኛ ሳብሪን ሰለሙን ምስ ስነ ጥበባዊት ኤደን ከሰተ ናይ ዝተኻየደ ዕላል ትሕዝቶ ኣቕሪባ ኣላ። ዝኸበርኩም ተዓዘብቲ ቴሌቪዥን ኤርትራ፣ ንሎሚ ዝተዳለወ መደብ ዳህሳስ ሕትመት ኣብዚ ተፈጺሙ ኣሎ። ሰላም።